ከመይ ቀኒኹም ክቡራት ሰማዕትና? እዚ ካብ MDFM ፕሮዳክሽን ዝፍኖ መደብ ዝኽሪ ዜማ እዩ። ምሳኹም ዘለኹ ቢንያም ፀሃየ እየ። ሰናይ ምክትታል። ኣራርቦ ፀሃይ እቲ ኣዝዩ ደስ ዝብለኒ ክፋል ናይ ሓደ መዓልቲ እዩ። መሬት ዝሕል ምስ በለ ሰራሕተኛ ናብ ገዝኡ ክኣቱ፣ ገለ ሰባት ካብ ጽቡቕ ክዳውንቲ ተኸዲኖም ሻሂ ክሰትዩ፣ ኮታ ኣብ ከተማ ምስቲ ዝሑል ኩነታት ሰባት ላዕልን ታሕትን ክብሉ ኢኻ ትርኢ። ኣነ እውን ከም ሰበይ ዘለኒ ጽቡቕ ክዳውንቲ ቀያይረ ምስ ኣዕሩኽተይ ሻሂ ክሰቲ እየ ዝወጽእ። ግደ ሓቂ ኩሉ ግዜ ደንጒኻ ምምጻእ ልምደይ ገይረ እዩ። የዕሩኽተይ እውን ከም ባጭ ዓይነት ሰላም ክብሎም እንከለኹ ግጡም እዩ። ሕጂ ከምዚ ኢለን ጸኒሐ ክሪኣ ትኣልየ ዲኻ ክትብል እንዳበሉ እዮም ዝቕበሉኒ። ኣታ ዘይትገድፉና ብምባል ከም ሓውሲ ኩራ ገይረ ኮፍ በልኩ። በረኸት ዓርከይ ትም ኢሉ ክዕዘብ ድሕሪ ምጽናሕ፣ ሳይሞን ዓርከይ፣ እንታይ ኮንካ ዘይትሓታ? ኢሉ ኣትሪሩ ጠመተኒ። ስንባደ ዝተሓወሶ፣ ንመን? በልኩ። ንሄለን እምበር ንመን ደኣ? በለኒ። ኦ፣ ግደፉና እስከ ንስኹም ከኣ። ዓሚቑ ኣስተንፈስኩ። ኣቱም ሰባት፣ ክሓታ ኢለ ከም ሰብኣይ ይብገስ እሞ፣ ኣብ ጥቓ በጺሐ ፍሽኽ ምስ በለትኒ፣ ትርግታ ልበይ ይውስኽ እሞ፣ ዘምጻኒ ገዲፈ ዘየምጻኒ ወልደፍደፍ ኢለ እየ ዝኸይድ። ኣይገርምን ዶ? ዳንኤልን ጎይትኦምን ጌና ዕላለይ ከይወዳእኩ እዮም ሰሓቖም ጀሚሮም። መቸም ብሄለን ዝተበገሰ ምሉእ ምሸት ኣዕልል ኣምሲና ቻው ተባሂልና ተፈላለና። ኣብ መንገዲ ብዛዕባ ሄለን እንዳሓሰብኩ ስጉምቲ እንዳቆጸርኩ እየ ዝኸይድ። ሃንደበት ሳይሞን ዝብል ድምጺ ጓል ሰሚዐ ቁሊሕ እንተበልኩ ሄለን ዘብዘብ እንዳበለት ትመጽእ። እንታይ ይኸውን ኣለኹ ይርድኣኒ የለን። በቃ ትርግታ ልበይ ምስ ነፍሲ ወከፍ ስጉምታ እዩ ዝውስኽ። ትንፋሰይ ሕንቕ ሕንቕ እብለኒ። ቅርብ ምስ በለትኒ፣ ሄለን፣ ቤንዳ ጸኒሕኪ በልኩዋ። ዘለኒ ቃላት ኣወሃሂደ። ኣይመለሰትለይን። ሳይሞን ሓወይ፣ በጃኻ ንዓናይ፣ ሳኽራማት ኣለዉ በዚ ኣንጎሎ ኢላ ኣእዳዋ ብቕልጽመይ ሕልፍ ኣቢላ ሒዛትኒ ተበገስና። ንዝተወሰነ ኣንጎሎታት ስቕታ ሰፊኑ። እንተ ኣነ እሞ ኣብ ውሽጠይ ባሕሪ ሓሳባት እዩ ዝገማጠል ዘሎ። ግን በየን እሞ ትከፈት እታ ኣፍ? ዋላ እኳ ምስ ሄለን ደቂ ገዛውትን መተዓብይትን ንኹን፣ ከም ናይ ሎሚ ጌርና ንበይንና ተራኺብና ኣይንፈልጥን ኢና። ነዚኣ ዕድል ክኸስራ የብለይን ብምባል፣ ዘለኒ ሓይሊ ኣኻኺበ፣ ምራቐይ ውሕጥ ኣቢለ ድማ ኣፈይ ከፈትኩ። ሄሉ፣ ሓደ ነገር እኔ ክሓተኪ ደልየ፣ በልኩዋ፣ ፍርሒ ሕውስ ኣቢለ። ህውኽ ኢላ፣ ሳይሞነይ፣ እንታይ እዩ? ዓይኒ ዓይነይ ጠመተትኒ። ሄሉ፣ ኣነ ኣዝየ እየ ዘፍቅረኪ፣ በልኩዋ፣ ዘለኒ ውሽጣዊ ስምዒተይ ደርጓሕኩላ። ግዲ ናይ ፍርሒ ገይረዮ፣ ብዘይ ገለ መቀመሚ ቃላት ከም ዘላታ እየ ድብ ኣቢለላ። ድሕሪ ነዊሕ ስቕታ ድማ፣ ሕፍረት ዝተሓወሶ፣ ርእሳ ኣድኒና ዓይና ሰሪቓ እንዳጠመተት፣ ብትሕት ዝበለ ድምጺ፣ "ዋላ ኣነ" በለትኒ። ኣእዳወይ ሽምጣ ኣሕሊፈ ክሓቑፋ ኣይተረድኣንን። ነቶም ሰኽራማት ብልበይ መሪቐዮም እየ። ግን ክንፈላለ ስለ ዘለና፣ ጽቡቕ ገይረ ሓቒፈ ተፋነኽዋ። ብሓቂ ፍልይቲ ምሸት እያ። ግን ኣብ ሎሚ በጺሑ ለይቲ ዓመት እዩ ኮይኑ። ዳግማይ ክረኽባ ሃሪፈ። ኣይተሓደር ሓዲረ። ንጽባሒቱ ተራኺብና። ምስ ሄለን እንተሃልዩ ግዜ ኣይርድኣንን። መዓልታት ናብ ሰሙናት፣ ሰሙናት ድማ ናብ ኣዋርሕ ከዱ። እናሻዕ ክረኽባ እየ ዝናፍቓ። ንደቂቕ እውን ትኹን ካብዛ ጎነይ ክትፍለ ኣይደልን። ሄለን እታ ንመጀመርታ ግዜ ኣብ ልበይ ዝነገሰት ጓል ሄዋን እያ። መልክዓ ኣዝዩ ተፈታዊ፣ ጨው ዘለዎ ከረረ ሕብራ፣ ዓይኒ ዝወግእ ፍሽኽታ እዩ ዘለዎ። ግን ኮራይት እያ። ምስ ዝኾነት ጓል ኣብ መንገዲ ሰላም ክብላ እንተሪኣትኒ ኮርነፍ እያ ትብል። መደበር ፖሊስ ዘይኣተኹ ትብልኒ እያ። ኣበይ ትፈልጣ? እንታወይቲ እያ? እንታይ ኢላትካ? መዓት ሕቶ እዩ። ግን ስሕብ ኣቢለ ኣብ ግንባራ እንተ ስዒመያ ናብ ልባ እያ ትምለስ። ኣብ ዓለም ከማይ ዕድለኛ ወዲ ኣዳም ኣሎ ኢለ ኣይሓስብን እየ። ምኽንያቱ ሄለነይ ንዓይ ኩሉ እያ። ከምዚ ንዓይ ንበይነይ ዝተፈጠረት ኮይኑ እዩ ዝስምዓኒ። ብሃንደበት ነይሩ ዘገምታና፣ ጉዕዞ ፍቕሪ ትዝታ ክልቴና፣ ካብ ንእስነት ኣብ ሓደ ጎደና፣ ሙቕ ፍቕሪ ዕላል ጸወታና፣ ትዝ ይብለኒ ኩሉ ዝሓለፈ። ፍቕርና ምስ ግዜ ዕምቆቱ እንዳወሰኸ ከይዱ። ሎሚ ግን ሄለነይ ዘይባህሪኣ ክትገብር ጀሚራ። ኣብ ክንዲ ትስሕቕ፣ ትላገጽ፣ ትጻወት ከም ቀደማ ዝን ክትብል ጀሚራ። ዝገበርኩ እንተገበርኩ ካብ ክምስታ ዝሓልፍ ፍሽኽታ ኣይነበረን። ቅርብ ኢለ፣ "ሄለነይ፣ ሎሚ ሕማቕ ኣለኺ፣ እንታይ ኮንኪ? በጃኺ እንዶ ንገርኒ" ምስ በልኩዋ፣ የዒንታ ብሓንሳብ ንብዓት ቆጺሩ። ስንባደ ሓዊሰ፣ "ሄሊ፣ እንታይ ኮንኪ? በጃኺ እንዶ ንገርኒ" በልኩዋ። ሕንቕንቕ እንዳበለት፣ ንብዓታ በእዳዋ እንዳደረዘት፣ "ሳይሞነይ፣ ሳይሞነይ፣ ስድራ ንኻልእ ክትምርዓዊ ኢኺ ኢሎምኒ።" ዘረባኣ ኣይወደአትን። ኣምሪራ በኸየት። ኣይመርዳኣይ ብስራት ሓደጋ ወዲቑኒ። በቃ፣ ደንዚዘ። ቃል እውን ትኹን ክዛረብ ኣይከኣልኩን። መናድቕ ልበይ ሃደሽደሽ ክብል ይርድኣኒ ኣሎ። ካብ ነዊሕ ዝበሃግኩዋ፣ እሞ ኸኣ ዕሸል ፍቕርና ተቖጽዩ። ጸኒሓ እውን እንዳበኸየት ገዲፋትኒ ተሲኣ ከደት። ኣብቲ ኮፍ ዝበለትሉ ኣውዲቓቶ ዝኸደት ወረቐት ከፊተ ምስ ኣንበብኩዎ፣ ናብ ኣቶ ሳይሞን ገብረመስቀል ዝብል ናይ ዕድመ ወረቐት ረኣኹ። እንተ ኣነ እሞ ዝሕዞን ዝጭብጦን እዩ ጠፊኡኒ። ኣብታ ኮፍ ዝበልኳ ከይተንቀሳቐስኩ ደሪቐ ትም በልኩ። ኩሉ እቲ ዘሕለፍናዮ ምዉቕ ፍቕሪ፣ ሰሓቕ፣ ጸወታ ኣብ ዓይነይ ክሰኣለኒ ጀመረ። ዋእ፣ እንታይ ኮይና ዓርኪ ኣለኒ ዘይበለቶም? ኣቐዲማ እሞ ገለ ዘይትብለኒ ዝነበረት? ኣእላፍ ሕቶታት ኣብ ርእሰይ እንዳተመላለሱ ከናውጹኒ ጀመሩ። ወዲ ትካቦ ቃንዛይ ዘንበበ ክመስል፣ ፍቕረይ ነበር እንዳበለ ዝዛረብ ሓቁ እዩ። ሽማግለ መርዓ መጺኦም ክሓትዋ፣ ፍቕሪ ኣለኒ ምባል ደኾን ጠፊእዋ። ሕንቕንቕ እናላ ናወረራ ንብዓ፣ ምርዓው ትብለንስ መርድእ ድዩ ብስራት። ንዕድመ ወረቐት ናብ ቤተይ ልኢኻ፣ ሓደራ ካብ ፍቕሪ ከይትተርፍ ኢኻ። ካብ ኣስያኢ ኣነ ክሕጎሰላ፣ ኣብ መርዓስ ዕሰለ ከብላ። ናብቲ ገበር ስመይ ዝተጻሕፎ፣ ክቡር ጋሻ ዝብል እተለጠፎ። እንታይ ይዓብስ ኣነ ንዘይሓልፎ፣ መርዓዊ እዩ ኩሉ ዝጥርንፎ። ልበይ ጓህሪ ተደፊእዎ ሰብ ጸሊኤ። ከምዚ ጽሉል በይነይ ክኸውን እየ ዝደሊ። ወያ መሓዙታ እሞ ንዓይ ርእየን ክላገጻ እየን ዝውዕላ። በቃ፣ ከምዚ ቁርሲ ቡን ዝቕረብ ሕምባሻ ዝገድፋለይ የብለይን። ከምቲ ዘየለ እየን ዝመነጭታንን ዘባጭዋለይን። ተበሳጭየ፣ ኣማሪረ፣ በኽየ። ወላ ንልበይ ክእብሮ እንተፈተንኩ ኣይከኣልኩን። ንይምሰል ምስ ኣዕሩኽተይ ኮፍ ይብል፣ ስነይ ፍሽኽ እብል። ውሽጠይ ግን ሰማዒ ዘይብሉ መልቀስ እየ ዘልቅስ። መዓልቲ መርዓ ኣኺሉ፣ ልበይ እንተቐበጸ ክብል ናብቲ ውራይ ከድኩ። ወራዶ መርዓ፣ ስቦ ለጋሙ ስቦ እንዳበሉ ብዕልልታን ብጣቕዒትን ክኣትዉ እንከለዉ፣ ውሽጠይ ሕምስ በልኩ። እቲ ዝግበር ስነ ስርዓት መርዓ ገይሮም፣ ንግስቲ ልበይ ቬሎ ገይራ ብኻልእ ተዓጂባ ክትወጽእ ምስ ረኣኹ እሞ፣ ምጽዋር ክሳብ ዝስእኖ ውሽጠይ ተቓጸለ። የዒንተይ ከኣ መለሰ። ሰብ ከይርእየኒ ደኒነ ሓቢሰዮ ድማ ናብ ቤተይ ኣምራሕኩ። ወዲ ትካቦ ብሓቂ ነቲ ሽግር ምሳይ ዝተካፈሎ ኮይኑ ይስምዓኒ። ምኽንያቱ ናቱ ደርፉ እንዳሰማዕኩ እየ ነብሰይ ዘደዓዓሳ። ኣብ ህይወት ኩሉ እቲ ዘጋጥመካ ሽግር ይጎድኣካ ኢለ ኣይኣምንን እየ። ዋላ እኳ ንሄለነይ እንተኸሰርክዋ፣ መቕረት ፍቕሪ ግን ልዕሊ ማንም እየ ፈቲነያ። ኲናት ልቢ ሓዊ ደኣ ኣጒድኪ፣ ብፍቕርናስ ኣምሪረን ክበኪ። ኣውሎ ክብል ደኾን ተራኢኪ፣ ከባጭዋ ኩለን መሓዙትኪ። ማሰ ኢለ ዶ ሰዶ ሰዶ ክበሃል፣ ወራድ መርዓ ናብ ልዕለይ ክሳሃል። በሎ በሎ ሰራቕ መርዓት ኮይኑ፣ ፍቕርን መርዓን ብሓደ ክዓኑ። ሽማግለ መርዓ መጺኦም ክሓትዋ፣ ፍቕሪ ኣለኒ ምባል ደኾን ጠፊእዋ። ሕንቕንቕ እናላ ናውርራ ንብዓት፣ ክምርዓው ትብለንስ መርድእ ድዩ ብስራት። ምሳኹም ዝጸናሕኩ ቢንያም ጸሃየ። ኣብ ዝመጽእ መደባት ብኻልእ ትሕዝቶ ክሳብ ንራኸብ፣ ሰላም ቅነ።